መራሕቲ ሪፓብሊክ ደቡብ ሱዳን፣ ሪፓብሊክ ክሮኤሽያን ሜክሲኮን ብምኽንያት ጽምብል ብሩራዊ ኢዮቤል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንህዝቢ ኤርትራ ድማ ሰላምን ብልጽግናን ተመንዮም። ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ኣብ መልእኽቱ ንሕውነታዊ ዝምድና ሃገሩ ምስ ኤርትራ ጠቒሱ፣ ንህዝብታት ክልቲኤን ሃገራት ብዘርብሕ መንገዲ ንምድርዑ ዝካየድ ጻዕርታት ክድንፍዕ ዘለዎ ጽኑዕ እምነት ገሊጹ። ፕረዚደንት ሪፓብሊክ ክሮኤሽያ ሚስ ኮሊንዳ ግራባር ኪታሮቪች ብግዲኣ ኣብ መንጎ ሃገራን ኤርትራን ዘሎ ዝምድና ንምሕያል ድሌታ ምዃኑ ኣረጋጊጻ። ፕረዚደንት ሜክሲኮ ኤንሪክ ፔና ኒየቶ ብወገኑ ንህዝብን መንግስትን ኤርትራ መዓልቲ ናጽነቶም ሓጎስን ፍስሃን ብምምናይ ክልተኣዊ ዝምድና ሃገሩን ኤርትራን ንምዕዛዝ ብወገን ሃገሩ ንዘሎ ቅሩብነት ኣረጋጊጹ። ከም ኣካል ናይቲ ጽምብል ብሩራዊ ኢዮቤልዩ ናጽነት ንምድማቕ ዝተዳለወ መደባት፣ ሎሚ 17 ግንቦት ኣብ ቀጽሪ ኤክስፖ ምርኢታት ኤግዚቢሽንን ቅዲ ሑጻን ተኸፊቱ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ሄኖክ ፍረሚካኤል ከቕርቦ እዩ። እቲ ምርኢታት ቁሸት ማሕበራት ምትሕግጋዝ ገድሊ ቁሸት ደቂ ሓደ ልብን ብመኮነን ጎስጓስን ሓበሬታን ሚኒስትሪ ምክልኻል ዝተዳለወ ምርኢት ቅዲ ሑጻ ዘጠቓለለ ኮይኑ፣ ብጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስን እዩ ተኸፊቱ። ንተዋጋኢ ኣሃዱታት ክፍልታት ኮሚሽን ረድኤትን ስደተኛታትን ኣጠቓሊሉ፣ ብ20 ማሕበራት ዝተዳለወ ቁሸት ማሕበራት ምትሕግጋዝ ገድሊ፣ ኣብ እዋን ብረታዊ ቃልሲ ዝነበረ መሳርሒታት ህንጻን ካልእን፣ ካብ ዝደቐቐ ክሳብ ዝዓበየ ዕጥቂ ውድብ ህዝባዊ ግንባር፣ ተጋዳላይ ኣብ ማሕበራዊ ንጥፈታቱ ዝግልገለሎም ዝነበረ ናውቲ፣ ንፖለቲካዊ፣ ወተሃደራውን ኣካዳሚያውን ትምህርቲ ዝግልገሉ ዝነበሩ መጽሓፍቲ፣ ከምኡውን ኣብቲ እዋን እቲ ዝተሓትሙ መጽሔታት ብመልክዕ ስእልን ንዋትን ቀሪቦም ኣለዉ። ናጽነት ክውን ንክኸውን እንታይ እንታይ እዩ ተሓሊፉ? ኣብ እዋን ናጽነት ከ እንታይ እንታይ ቃልስታት ተኻይዱ እዩ ናጽነት ክንጓናጸፍ ክኢልና ንምርኣይ ዝዓለመ እዩ ስእልታትና። ኣብዚ ክንሪኦ ከለና ንኣብነት እዚ ስእሊ እዚ ድፋዓት ዝሰርሑ ኣለዉ። ድፋዓት እንድሕር ሰሪሕካ ጸላኢኻ ክትከላኸል ምሉእ ስልጣን ወይ ምሉእ ሓይሊ ትረክብ፣ ህይወትካ ተድሕን፣ ጸላኢኻ ትስዕር። እዚ ግን ንበይኑ ተጋዳላይ ጥራይ ዘይኮነ፣ በዚ ክንሪኦ ከለና ንኣብነት ስእልታት ኣብዚ ዘሎ፣ ሳላ ህዝቢ ምሳና ተሓባቢሩ ዝተቓለሰ እዩ ከዓ እቲ ዓወት ክመጽእ ክኢሉ እምበር፣ ተጋዳላይ ንበይኑ ተነጺሉ ዝገበሮ ቃልሲ የለን። ምስ ህዝቢ ተሓባቢሩ ዝገበሮ ቃልሲ ምዃኑ እዩ። ስለዚ ኣብዚ ንገልጾ ዘለና ህዝብን ተጋዳላይን ናጽነት ንምምጻእ ስጋዕ ክንደይ መስዋእቲ ከፊሉ። መስዋእቲ ብህይወት ጥራይ ኣይኮነን። መስዋእቲ ሓንቲ ዕዮ ክትዓይ እውን እንድሕር ምሉእ ግዜኻን ኣእምሮኻን ስታይን ትውፉ ኾንካ፣ ኦረዲ መስዋእቲ እዩ። ቁሸት ደቂ ሓደ ልቢ ድማ ወከልቲ ኤርትራውያን ማሕበረ ኮማት ኣብ ወጻኢ ኣብ ሓሙሽተ ዞባታት ማለት ኣፍሪቃ፣ ኤውሮጳ፣ ኣውስትራልያ፣ ሰሜን ኣሜሪካን ካናዳን ማእከላይ ምብራቕን ተጠርኒፎም ንዘካይድዎ ባህላዊ፣ ስፖርታዊ፣ ፖለቲካውን ካልእ ንጥፈታትን ዘንጸባርቕ ትሕዝቶ ብመልክዕ ስእሊ ከምኡውን ምስተን ዝነብሩለን ሃገራት ዘላሊ ዝተፈላለየ ትሕዝቶ ይርከቦም። ትሕዝቶና ካብ ኣብዚ ውሽጢ 25 ዓመት ዝተገብረ ንጥፈታት ኣብቲ ሃገር ኣብ ዲፕሎማሲ ይኹን ኣብ በዓላት ምብዓል፣ ባህልኻ ከይፈሓቕ ምጥንቃቕ፣ ንመንእሰያትና ኣሎ ዝበሃል ክብሪ ናይቲ ሃገር ምትሕልላፍ ኮይኑ፣ እዚ ትሪእዎ ዘለኹም ስእልታት ንዕኡ ዘንጸባርቕ እዩ። ብዘይካዚ ብመኮነን ጎስጓስን ሓበሬታን ሚኒስትሪ ምክልኻል ዝተዳለወ ንዛዛሚ ኲናት ዝገልጽ ምርኢት ቅዲ ሑጻን ካርታን ካብ ምርብራብ ግንባር ጊንዳዕ ክሳብ መጥቃዕቲ ግንባር ደቀምሓረ ንኣተሓሕዛ ድፋዓት ህዝባዊ ሰራዊትን ጸላእን ኣብቲ ኲናት ዝተጠቕመሉ ስልትን ዝገልጽ እዩ። ውግእሲ ኩሉ ግዜስ ካብ ስነ ፍልጠታዊ ስነ ጥበባዊ እዩ ኢና ንብል ንሕና። እንታይ ማለት እዚ ሕጂ? ካርታ ትስእሎን ኣብ ባይታን በበይቱ እዩ። ኣብ ካርታ ውጥን ምስ ኣውጻእኻ፣ እቲ ኣብ ካርታ ዝሰኣልካዮ ሲ ምስቲ ኣብ ባይታ ኣብ ግዜ ውግእ ብግብሪ ትረኽቦ በበይኑ ይጸንሓካ ሓደ ሓደ እዋናት። ሕጂ እቲ ብልሒ ናይቶም ኣዘዝቲ፣ እቲ ተመክሮ ናይቲ ውግእ ኣብኡ እዩ። ናይ ምትዕጽጻፍ ክእለት፣ ቀልጢፍካ ምስ ሓድሽ ኩነታት ናይ ምቅያር ብስለት ናይቶም ሓለፍቲ ኣብኡ እዩ ዝርአ። ናይ ደቀምሓረ ልክዕ ተመሳሳሊ ነይሩ። ናይ 16 ኣብቲ ካርታ ክትሰኣል ኮላ፣ እቲ ቀዳማይ መድረኽ ምስ በጻሕና፣ ኣብ ካልኣይ መድረኽ ክፍለ ሰራዊት 16 ክኣቱ እዩ ተሓሲቡ ነይሩ። ኣብ ባይታ ምስ መጻና ግን ናይ ክፍለ ሰራዊት 16 ገለ ገለ ጸገማት ኣጋጢሙ ማለት እዩ። ኣብ ካርታ ዝተሳእለን ኣብ መሬት ዝጸንሐን በበይኑ ኮይኑ። ስለዚ እተን ብየማን ዝነበራ ኣሃዱታት ናይ 52 ናይ ክፍለ ሰራዊት 85 ቅልጡፍ ጸረ መጥቃዕቲ ገይረን ንጸላኢ ጸቕጢ ፈጢረን ማለት እዩ። ጸቕጢ ፈጢረን ናብ ኣፍ ደገ ደቀምሓረ ምስ ወረዳ ብምሉእ እቲ ግንባር ተንቀሳቒሱ ንደቀምሓረ ከዓ ወዲእዋ ማለት እዩ። እዚ ምርኢት እዚ ኣብ ጉዕዞ ምምጻእ ናጽነትን ምውሓስ ሉዓላውነትን ዝተፈጸመ ቅያን ዝተሰግረ መድረኻትን ናብ ሓደስቲ ወለዶታት ብምስጋር መንእሰያት ኤርትራ ወረስቲ ኣማዕበልትን መራሕትን ሃገሮም ንኽኾኑ ዝዓለመ ኮይኑ፣ ጽምብላት ናጽነት ክሳብ ዝዛዘም ንህዝቢ ክፉት ኮይኑ ክቕኒ እዩ። ቀንዲ ጎደናታት ኣስመራ ብምኽንያት ጽምብል ናጽነት ዝተዳለወ ባህላውን ስነ ጥበባውን መሰናድኦታት ከእንግድ ጀሚሩ። ኣብዚ ካብ 16 ግንቦት ኣብ ጎደናታት ሓርነትን ሰማእታትን ንህዝቢ ክቐርብ ጀሚሩ ዘሎ መሰናድኦታት ብኤርትራውያንን ወጻእተኛታትን ጉጅለታት ባህልን ሙዚቃን ዝቐርብ ዘሎ ኮይኑ፣ ብተዓዘብቲ ልዑል ኣድናቖት ረኺቡ ኣሎ። እቲ መደባት ንዓበይትን ንንኣሽቱ ዘዘናግዕ ብምዃኑ፣ ምስቲ ብሕብራዊ መብራህትታት ዝወቀበ ጎደናታትን ስየን ንብሩራዊ ኢዮቤልዩ ናጽነት ፍሉይ ድምቀት እዩ ሂብዎ ዘሎ። ጎደናታት ከተማ ኣስመራ ነዚ መደባት እዚ ንምእንጋድ ብቕንያቱ ክሸላለም ምጽንሑ ይፍለጥ። ብተመሳሳሊ ኣብ ከተማ ዓሰብ እውን መደባት ጽምብል ጉዕዞ ርብዒ ዘመን ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ሓለቓ ስታፍ እዚ ምብራቕ ብርጋዴር ጀነራል ኣብርሃም ዓንዶምን ኣብ ዝተረኽብሉ ተጀሚሩ። ብርዒ ዘበን ካብ ሑቐይ ክለዓል፣ ዓቐብ ሰማይ ጌርክዮ ዝከኣል። ንሕዮባ ዕምባባ ንስንሳ፣ ምሳይ ተሓጎሳ። ደቂ ኤረይ ምሳይ ተሓጎሱ፣ ሃየ ተነስነሱ። ዕድመ ንዓቕሚ ዘይውዳእ መዋእል፣ ዓመት ንዓመት ንደቂ ክትጽምብል፣ ሻምፓኝ ከፈት ቆረስ ሕብስቲ፣ ሰማያት ይድመቕ ብርሺ መብራህቲ። ታሪኽ መስተንክር ቅያ ኤርትራዊ ተቓላሳይን ናጽነት ንምምጻእ ዝተሓልፈ መስገደልን ከምቲ ዝድለ እኳ እንተዘይኮነ ተሰኒዱ ከም መወከሲ ንኸገልግልን ንውሉድ ወለዶታት ንኽስነድን ዝተፈላለየ ስነ ጥበባዊ መደባት እዩ ዝካየድ። ነቲ ታሪኽ ብመንገዲ ወነንቱን ፈጸምቱን ኣቢልካ ኣብ ጽሑፍ ንምሕታም ዝካየድ ጻዕሪ ድማ ኣካል ናይዚ እዩ። ኣብዚ ጉዳይ እዚ ብዝበለጸ ዝሳተፍ ዘሎ ኣሕተምቲ ሕድሪ እዩ። ብምኽንያት መበል 25 ዓመት ጽምብል ናጽነትና ሰለስተ መጻሕፍቲ ኣሕቲሙ ኣሎ። ሰለሞን በርሀ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ብኣጋጣሚ ብሩራዊ ኢዮቤልዩ ናጽነት ኤርትራ ብምትሕብባር ኣሕተምቲ ሕድርን ባህላዊ ጉዳያት ህግደፍን መቐጸልታ ተኸታተልቲ ቅጽታት ዛንታታት ተመክሮ ገድሊ ሰለስተ ሓደስቲ መጻሕፍቲ ተሓቲሙ። ኣካያዲ ስራሕ ኣሕተምቲ ሕድሪ ኣቶ ይስሓቅ ዮሴፍ ንኤሪና ኣብ ዝሃቦ ሓበሬታ፣ እዘን ኣብ ቅንያት መዓልቲ ናጽነት ናብ ኣንበብቲ ክዝርግሓ ተቐሪበን ዘለዋ ሰለስተ ሓደስቲ መጻሕፍቲ መፈጸምታ፣ ደጀን፣ ገድሊ ደቂ ኣንስትዮ ዘርእስተን ኮይነን፣ ነፍሲ ወከፈን ኣስታት 500 ገጻት ዘለወን ተመክሮታት ቃልሲ ዝትርኽ 110 ሓጸርቲ ዛንታታት ዝሓዛ እየን። እቲ ታሪኽ ኤርትራ ክስነድ ኣለዎ እናበልካ፣ 110 ሓጸርቲ ዛንታታት ዝሓዛ እየን። እቲ ታሪኽ ኤርትራ ክስነድ ኣለዎ እናበልካ፣ ብፍላይ እቶም ፈጸምቲ ናይቲ ታሪኽ ክሳዕ ብህይወት ዘለዉ ተጓይኻ ክስነድ ዘለዎ ነገራት ብዙሕ ስለ ዝኾነ ኣገዳስነቱ ዓቢ እዩ። ብመሰረት ሓበሬታ ኣሕተምቲ ሕድሪ መፈጸምታ ራብዓይ ቅጺ ዛንታታት ተመክሮ ገድሊ፣ ድሕሪ ስርሒት ፈንቅል ክሳብ እዋን ናጽነት ኣብ ዝነበረ መድረኽ ዝተኻየደ ወተሃደራዊ ግጥማት ብውዕሎታት ውልቀ ተጋደልትን ህዝብን እትትርኽ እያ። ቅጺ ሓሙሽተ ደጀን ኣብ ሳሕልን ድሕሪ መስመር ጸላእን ኣብ እዋን ቃልሲ ዝነበረ ንጥፈታት ህዝብን ተጋደልትን ዘንጸባርቕ ዛንታታት ዝሓዘት ኮይና፣ ሻድሸይቲ ቅጺ ገድሊ ደቂ ኣንስትዮ ድማ ብፍሉይነት ኣብ ደቂ ኣንስትዮ ኣተኲራ ንተረአን ኣብ ቃልሲ ዝገልጽ ኣብነታዊ ዛንታታት ሓቚፋ ኣላ። ገድሊ ደቂ ኣንስትዮ ከምዚ ዝበልክዮ ፍልይ ዝበለት እያ ብትሕዝቶኣ እውን። ከምቲ ነቲ ስርሒታት ዝገልጽ ክኸውን ከሎ ከም በዓል መቐይሮ፣ ፈንቅል፣ ናደው ወይ መፈጸምታ እዚ ስርሒታት ዘብል ዝገልጽ ክኸውን ከሎ እቲ ገድሊ ደቂ ኣንስትዮ ግን ተራ ደቂ ኣንስትዮ ኣብ እዋን ገድሊ ኤርትራ እንታይ ነይሩ ንዕኡ ንምጉላሕ ወይ ንምትራኽ ዝተገብረ ፈተነ እዩ። ከምቲ ዝድለ ዓጋቢ ዘይክኸውን ይኽእል፣ ተራእዩ ከዓኒ ዘድሊ ምምሕያሽ ወይ ወሰኽ ክግበረሉ እዩ ማለት እዩ። ብተወሳኺ ኣብ ነፍሲ ወከፍ መጽሓፍ ታሪኻዊ መሰረት ናይቶም ዛንታታት ዘብርህ ሰነዳትን መዘክራትን ምርኩስ ዝገበረ ስፍሕ ዝበለ መእተዊ ቀሪቡ ኣሎ። ማእከል ምርምርን ስነዳን ህግደፍ፣ መወከሲ ጽሑፋትን መሰነይታ ካርታታትን ሚኒስትሪ ዜናን ኣካል ስነዳ ሚኒስትሪ ምክልኻልን ድማ ስእልታት ብምቕራብ ትሕዝቶን ጽባቐን ናይዘን መጽሓፍቲ ኣብ ምምዕራግ ዓቢ ኣበርክቶ ከም ዝገበሩ ዝገለጸ ኣካያዲ ስራሕ ኣሕተምቲ ሕድሪ፣ መኮነን ጎስጓስን ሓበሬታን ሚኒስትሪ ምክልኻል፣ ማሕበራት ገድልን ግዱሳት ሓርበኛታትን እውን ሓበሬታ ብምስናቕ ኮነ ዝኽርታቶምን ውዕለታቶምን ብምዝንታው ልዑል ግደ ከም እተጻወቱ ኣረዲኡ። ንኹሎም ኣብ ምስንዳእ ናይዘን መጽሓፍቲ ኣበርክቶ ዝገበሩ ኣሰናዳእቲ፣ ጸሓፍቲ፣ ኣዘንተውቲ፣ ወሃብቲ ሓበሬታን መእረምታን፣ ሰኣልቲ፣ ክኢላታት ካርታ፣ ሌይኣውትን ዲዛይን ገበርን፣ ከምኡውን ቤት ማሕተም ሳቡር ኣብ ሓጺር እዋን ስሉጥን ጽፉፍን ዕዮ ብምፍጻም ነቲ ስራሕ ናብ ዓወት ዘብቅዐ ምዃኑ ብምግላጽ ከኣ ኣመስጊኑ። ወግዓዊ መመረቕታ ናይዘን መጻሕፍቲ ዓርቢ 27 ግንቦት ኣብ ኣዳራሽ ኤክስፖ ክካየድ ምዃኑ ኣሕተምቲ ሕድሪ ገሊጹ። ስፍሕ ዝበለ፣ ምዕርግ ዝበለ መመረቕታ ክግበረለን እዩ። ካብኡ ናብ ኩሉ ኣብ ውሽጢ ሃገርን ወጻእን ክዝርግሓ እየን። ብፍላይ ዝኾነ በዓል ጽምብል ኣብ ደገ ክግበር ከሎ ንዑ እናተጠቐምካ ዝግበር ምዝርጋሕ ኣሎ። እቲ ካልእ መንገድታት እውን ክፍተሽ እዩ። ኣሕተምቲ ሕድሪ ኩሉ መዳያዊ ታሪኽ ሓርነታዊ ቃልሲ ኣብ ምስናድ ምቕሉል ኣበርክቶ ንምግባር ብዝሓዞ መደብ መሰረት፣ ኣቐድም ኣቢሉ ምስ ባህላዊ ጉዳያት ህግደፍን ምምሕዳር ዞባ ሰሜናዊ ቀይሕ ባሕርን ብምትሕብባር፣ ሰለስተ ቅጽታት ዛንታታት ተመኩሮ ገድሊ፣ ማለት ሓመድ ድበ ናደው፣ መቐይሮ፣ ፈንቅል ከም ዘሕተመ ዝፍለጥ እዩ። ኣብ ዝመጽእ ክልተ ሰለስተ ዓመታት ከኣ ክሳብ 10 ተወሰኽቲ ቅጽታት ብምሕታም፣ ንዛንታታት ተመኩሮ ገድሊ ናብ ሓደ ንኡስ ቤት ንባብ ከዕብዮ መደብ ከም ዘለዎ ኣሕተምቲ ሕድሪ ብተወሳኺ ኣፍሊጡ። ኩሉ እዚ መጻሕፍቲ እዚ ኣብ ኣብያተ መጻሕፍቲ ኣውገትን ኣብ ቀረባ ግዜ ድማ ብመገዲ ኢንተርነት ኣብ መርበብ ሓበሬታ www.ሕድሪሜድያ.com ክርከብ ይከኣል። ዳሃርናጋ፣ ዳሃርናጋ፣ ታላክታሮ ዳሃርናጋ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ነበርቲ ንኡስ ዞባ ከርከረ ጥርናፊኦም ብምሕያልን ጸጋታት ከባቢኦም ብግቡእ ብምምዝማዝን ትግባረ መደባት ህንጸትን ልምዓትን ከደንፍዑ ኣዘኻኺሩ። ኣብቲ ካብ ኩለን ምምሕዳራት ከባቢታት ንኡስ ዞባ ምስ ዝተዋጽኡ ወከልቲ ዝገበሮ ኣኼባ ኣቶ ዓሊ፣ ኣብ ዝሓለፈ ናይ ናጽነት ዓመታት ብዝተሰላሰለ መደባት ብቐሊል ዘይጥመት ባህሊ ዓያይነት ተኾስኪሱን ሓያል ተመክሮ ተጠርዩን ከም ዘሎ፣ እዚ ድማ ድልዱል ሰረት ንዝበረኸ ስራሕን ውጽኢትን ከም ዝኾነ ኣረዲኦም። ጸሓፊት ህግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ገስጋስ ዝሓለፈ ርብዒ ዘበን ኣብ ዝተፈላለየ መዳያት ድሕሪ ምብራህ፣ ኣብ ምኹስኳስን ምምእዛንን ተረካቢ ሕድሪ ወለዶ መንእሰይ ዘሎ ውህደት ክሕይል፣ ብመስዋእቲ ዝተረጋገጸ መሰልን ሱታፌን ደቂ ኣንስትዮ ድማ ክድንፍዕ ከም ዝግባእ ኣስሚራትሉ። ተሳተፍቲ ብግዲኦም ኣብቲ ንኡስ ዞባ ዝበጋገስ ዘሎ ሕርሻዊ ንጥፈት ጽቡቕ ኣብነት ኮይንዎም ከም ዘሎ ብምሕባር፣ መደብ ጥርናፈ ዓድታት ንምዕዋት ከም ዝሰርሑ ብምርግጋጽ፣ ንምዕባለ እቲ ከባቢ ዓንቂጹ ዘሎ ጉዳይ ጽርግያ ቆላሕታ ክወሃቦ፣ ከም ዝተረቱ ዕማማት ንምዕዛዝ ድማ ኣብ ህዝቢ ጽዑቕ ጎስጓሳት ክካየድ ዝብሉን ካልኦትን ርእይቶታት ኣቕሪቦም። ኣብ ዞባ ማእከል ቴክኖሎጂ ዲጂታላዊ ላይብረሪ ብምትእትታው መስርሕ ምምሃርን ምስትምሃርን ንቕድሚት ንምስጓም ዝሕግዝ ስልጠና ን1200 መምሃራን ተዋሂቡ። ነቲ ስልጠና ዝሃበ ኣባል ክፍሊ ምርምርን ስነዳን ህግደፍ መምህር ክፍሎም ጸጋይ፣ መምሃራን ነዚ ዘመናዊ ኣገባብ ኣመሃህራ ተጠቒሞም ንመምሃሪ ዝሕግዝ እዋናዊ መወከሲታት ክፍትሹን ብቕዓቶምን ውልቃዊ ክእለቶምን ከማዕብሉ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ድማ፣ ዕላማ እቲ ስልጠና ኣብ መስርሕ ምምሃርን ምስትምሃርን ዘመናዊ ኣገባብ ኣመሃህራ ንምትእትታው ምዃኑ ጠቒሱ፣ ንተምሃሮን መምሃራንን ምቹእ ባይታ ዘጣጥሕ፣ ካብ ሰከም ብዙሕ ናውቲ ትምህርቲ ዘገላግልን ከም ዝኾነ ሓቢሩ። ተሳተፍቲ ንኣገዳስነት ናይ ስልጠና ኣብ ምድንፋዕ መስርሕ ምምሃርን ምስትምሃርን ጠቒሶም፣ ቀጻልነት ክህልዎ ድማ ተላብዮም። እቲ ስልጠና መቐጸልታ ናይቲ ዓቕሚ መምሃራን ክብ ንምባል በብግዜኡ ክወሃብ ዝጸንሐ ስልጠና ምዃኑ ዝጠቐሰ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ውጥን ሳኢ ን2400 መምሃራን ክወሃብ ምዃኑ ገሊጹ።